اللهم دو اسك مشاكينات نظام مشاكينات قلوت على أبيتي كورو بفلتت دخومات النظام نعشت قلوت كنا نقرأكم من أبزابا بعد ما لو ما كنا زرارة بينا ولا نتجارو اللهم دو تجارو تليهم كنا نقرأكم من بعد ما انتهى نمنتهي وقت تخيل ولا انتهي تتكلم كبعد ما كان الذين حسابينا كنهب رئيتو مجمرتا ناي كلتيوم تاريخ عمصاص عمفلات صبوي ناي ويانن هغدفن مالت اجي هغدف مالت شعبيا مبزحتو ايثيوبياوي شعبيا زبحال يزفلتو شعبيا يلون هجي هغدف زبحالو جس ناي وحدات ولقسب فاميليم مس እንዳ ወያና አዝማዴም ደቃ ሀደ አዲ ተጋሪም ሁሉም ዘም ህግደፍ ዝባሃሉ ተጋሪም ስራው ምንታዩ አነ ከምዛ አምነው ዝደግሞ ዘረባይ ኤርትራዊ አጽኒትካ ኤርትራ መሰፍራስካያ ሞዳት ብናይ ነው ይህረቃቲ በሐንሳብ ሰባይ ከተለኒ በትምርት ተዳክሞ አመንባሩ ሰላም ተቀልኦ ወፊሩ ቀሲኑ ከምዘይ አቱኻ ዘግብር ከይዛት ተምህዛብ ኤርትራ ማለት እጂ ተዳክሞ ቀስ እንዳበልካ بناي نوي رهقتي خاتداخمون إيرتراوي اندر أدون كير كايو أيناي مسألاتو تحديقو كم دلو أيناي ربحاناتو تحديقو كم دلو هذا سبب إنك ساب زي تماهر أي فلتوني زخواني إيرتراوي رأي وجو على إسرائيل أب إيروب ولا أب أمريكا اندر ريهم بسلام مبارا يفلتوني من منتهي كم مجمرتا كولدو كلو هنقولهم نتفاعات يسيتاب تغيرو دلو أي فلتوني مع أب حدا قالوا نفس وقف من إيرترا بحدا كم دلو يزفلتاني استرقاقت أنا قريب ننهدلهم نكقاتلو يتسريهم حدش ولدو مسيلو ازي مسيل زلو ولدو ننهدلو نكقاتل سيتاب استغبري ببعل هقدفاويان الامالو مساتهم الامو منتايو نحنا صنيتنا مسود انا ناتوم درامان هقبرو انتنا بኢትዮጵያ انتنا بتግራይ ازي ባድመ እንታያ ባድመ ነኤርትራውያን እንታይ ተጠቅሞም ነኢትዮጵያን ከበሐቂ ባድመ ተጠቅሞም ዶ እዛ ሀጂ ባድመን ምንታይ ተዋሂባን ምንታይ ገለኛም ይብሉሎ ኢትዮጵያውያን بحقي بعدم زملكتو مني بحقي بعدم زملكتو حزب تግራይ كمي زملكتو مالت اتدوب امنغو ኤርትራን ትግራይን ክሳብ ዘሎ بوانነት ከሐተትን ከከሰን ዝኽል ትግራይ ወይ ከኤርትራይ ማለት እዩ ስለዚህ ታባደመ ቀድሜ ኢስራ አመት ያመስለና 16 አመት ተዋሂባላ አይብሉ ነይሮም ተፈራሪሞ ማለት ወረቀቱን ተማለ ረእዩ ለሃነ እንዲህር ቀድሜ 16 አመት ተፈራሪሞ ነይሮም እዞም ሰቡት እዚዮም ወያናን ህግደፍን እንታይ አብለእሌና ይፈጽሙ ነይሮም ማለት እንድር ተሰማሚዮም እንድር ሰላም ገይሮም ሰላም እንታይ 16 አመት ነህና ሳፈር ገይርና በፈላይ ኤርትራ ይዘዛረብ ዘለ ኢትዮጵያዊ ድህሪ ናይ 97 ኩይናት አይተተንከፈን እርግጸኛ የጨብጥ ሰነዳት ምሳናሉ ይማሃሩ ይሰርሁ ምስድሮም ይነብሩን ሀገሮም ያንጹን ነይሮም ኢትዮጵያውያን ማለት ኤርትራዊ ጥራይ አብ ካርቶን ኤቲዮሞ ወያናን ህግደፍን ካብዘ ህቶ አይሃድሙንም ኔሽን ዲስትራክሽን ዩ ንብሎ ደለና ለምንታይ ካብዚ ተበጊስናይና ካብቴስ አንሸሞንተን ጀሚሩ ኢሳያስ ዝገበሮ ነኤርትራዊ መቀጥቃት መቅታል መእሰሪ ስለዚህ ኢሳያስ ዘመኻኒው እንታይ ወያነ ወሪሩን አሎ ይዝብል ነህና አይናምነን ጅን ኢሳያስ ሐሶት እንተኾነከ በአሉ ዝገበሮ እንተኾነከ አናነ መጽናት ዝብል ህቶ ሂዝና መጽናለን ኢሳያስ አብልእል ዝኮነ ኤርትራዊ አነ ዝፈጸምኮ ገበን የለን ታይ እንድህር ኢሉ ማለት አብ ህጊና ናሐትት ከሪኤና ሎ ከምዘይ ገበረ እሱ ተሐታቲ ከምዘይ ኮነ ነህዝብ ኤርትራ ከሪኢሎ ወያና ንባሎ ሚክሰሱ እንደም ደሎ በህዝብ ኤርትራ ነህና አይፈጸምናን ዝብሎ ሐቂ ፕሮፓጋንዳ ደይኮነ ሐቂ ነህዝብ ኤርትራ ከሪኢሎ ወያና ንባሎ ነተጋሩ ነተ ህዝብ ነህና አይንከስን ህዝብ ዝፈልጦ ጉዳይ ስለደይላ ክልቲ ህዝቢ አይከሰስን ዝፈልጦ ጉዳይ የለን እቲ ህዝቢ ኩይናት አያወጀን ተጋር ሓንት ነገር ከነግረኩሜ ኢስራ አመት ገይሩሎ እዚ እቲ ሰራዊት ደሎ መሬትኩሚ እቲ ሽግር ቀዳማሽ ናይ ሽግር ተማቀልት እስኻትኩም ትስሕነ በቁጠባ ዲዩ በሰላም ዲ ኩሉ ትስሕነ እስኻትኩም ዞም ተጋሪኹም እዛ ባድመ እንተ ትሽየጥ ዋጋ አክንደዩ ናይ በሐቂነ ተጋሩ ተጠቅመኩም ዲያ ዶስ ነታ ሐቂፍኩም አደለኩም ካንሰር ባድመ ነኤርትራ አረክብኩም ምስ ኤርትራ ሰላም ገርኩም ወደብኩም ክትቀሙ ዲዩ አላካለኩም ምግባር ተሐሸኩም ኪሳራዩ ባድመ መጽነቲትካ ናአኻ ተባሂለ ሰማሐዘት ያ
ባድመ ማለት መጽናቲት ኤርትራውያን زيادة ኤርትራዊ ምክንያቱም 6 ሚሊዮን ህዝብ 6 ሚሊዮን ህዝብ ትውንን ተሆንካ ዞክ እንዳበልካ ኩይናት አይትገብርን ኣብዚ ኮነት ጎረቤት ሃገር ዋላ ተባዓስ ስለ ተባዓስካ ኩይናት ክትገብር ዲኻ ህዝብኻ ክንደዩ አቅመለካ ዲዩ እንታይ ማለት ያ ኩይናት እንዳወላካ ምሽናግ ስልጣን ካወለዶ ናወለዶ ከተሰጋገር ተሆንካ ሀብትና ህዝቢ ክትሰርቅ ተሆንካ ሐንሳብ ናብ ጅቡቲ ሐንሳብ ናብ ሱዳን ሐንሳብ ናብ ኢትዮጵያ እንዳኸድካ ኩይና ክትገብር ኣለካ እሄ ተወሪረ እሄ ከምዛ ባጌራ እሄ አሜሪካ እንዳተገበት ትኸይድ ናይ ሓደ ጄኔሬሽን በከምዚ ጌርካ ተጸልምቶ ማለት ንስኻ ነትትሰርቁ ንስኻ ነትትገዝኦ ንህና ንመውት ማለት ፎር ኖ ሪዝን ኢትዮጵያዊ ግን ኤርትራ እዚት ኩይና ታምጪው እንደር ሓደ ጸና ሃንጎል ዘለዎ ሰብ መንእሰይ ናይ ሎሚ መንእሰይ ካዛ ሃለፈ 10 ዓመት ከተማሃሩ ተሆንኩም ዲስትራክሽን አምጪ ዋላ ኢትዮጵያውያን ولا نيرتريان زيادة جن إيرتراي تحاسيله إثيوبيا هذا 200 مليون حزبي زلوا كوينات انتجبرت زيك تنقفت قلة بحق إيماني نزو كوينات عوجوا لنا هتوي نداويانا إساياس يبلو ندا إساياس كا نداويانا يبلو نكلتهم مسنفتشهم كا أزمادهم كنقبلهم زيك علىنا مكنيات كازي أزمادهم كلتهم نايسجا أزمادهم سلزي أزماد كوينات كجبر أي كألني بتعمر أي كألني كاب إيرترا 19 منسيات تسويهم يبلالو صوايزي 19 ديو 300 شح إيرترا عندهم إساياس في يدلو استفلت أنا غيرنا مستر كوسي بومبلو كحتى تالو إساياس ني إساياس كوينات عوجيلو زفقدلو سبيلن ولا ني إساياس مرحنا زبلو حدا إيرتراوي يلن تلو كمصي خالي إيرترا مراهي بلن 1950 كلتن نصا زي غنا زي وصنا إيرترا مات مسترالو 1950 كلتن نصا زوصت هاجر بريزيدنتنا إيرترا قتيلهم طفيلو እቲ ፕሬዝዳንት የለን ከሳብ ጃብ እንክሊላል ህዝብን ሉዓላዊነት ናይ ኤርትራ መሬት ሒዙ ቁማር ዘጻወት ደሎ ኢሳያስ አፈወርቂ ምስ ኢትዮጵያ ወላ ሓንቲ ርክብ ይብለን 1952 ዝወፀት ሃገር ከሳብ ጃብ ኩይናት አላ እንታይ እቲ ሪዝና እስከሕተቱና ኤርትራን ከናሐተኩም ሓራው ጽሐለኻ ቀደም እንታይ አለካ ከሳብ ጅባድ መሽን ጣራ እንዳበልካ ህዝብኻ ዜጋካ ተጸነደላ እዙን ሓደ ሕቶይ እዞም ሰባት እዚያቱ ናበም ከሕተቱ ደሎ መስለኩም ኣብ ሃገሮም ቤት ፍርድ የለን ሕግ ምሂሮም ናብ ዩኒቨርሲቲታትን ኮሌጃትን ሰዲዶም ዝመሃሮም ዜጋታቱን ቅድሚ 10 ዓመት የለውን ስለዚህ ናብ አይሲሲ ከይዶም ከሕተቱሎም ኩይናት ንምንታይ ገይሮም ንምንታይ ሰባት ፊዮም እንታይ ወዲኦም ከጂ የእለዩለው ንኣብነት ባድመ ኤርትራ ተዋሂባ ለምን ይተሐታቲ ናይ ባድመ ዝጠፈሰብ ኣብ ኤርትራ 80 ሺህ ኤርትራዊ ነይሩ ንብረቱ ከቲሮም ምን ይተሐታቲ ኢሳያስ ዲው ስድራ ቤት አዝማዱ ወያነ ኢሳያስ ጽቡቅ ጌርካ ስማዓዩ አዝማድካ እንዳወያነ አዝማድካ ተጋሩም ወያነ እንዳበልካ አጋመ እንዳበልካ ዘወዳአኻና ንስኻ ይኻ ንብረትና ዘክተርካ ወላ ማንካ ትኩን ንስኻ ይኻ ህዝብ ኤርትራ ባዲሙ ዘሎ ባዓኻይ ስለዚህ እስኻ መልስ ክትበና ኣለካ ወይ ናብ ኣደኻ ትግራይ ክትከይድ ኣለካ ኩሎም ኤርትራን ካብ ስደት ክመለሱ ሃገሮም ክርከቡሎም መርሃዮም በዓሎም ክመርጹሎም ሕጂ ዳሲ ኤርትራዊ ተመሲልካ ኤርትራዊ ከተጽንት ኣይከኣልን ሕጂ ኣብ ኤርትራ ኩልኹም ዋላ ኣነውን እንተ ኮይነ ኢትዮጵያ ዘፍቅር ተኮይነ ናብ ኢትዮጵያ ክከይድ ሕጂ ኤርትራ ነቶም ኤርትራውያን ግደፉሎም ሰላም ሃቡዋ እታ ሃገር ከመይ ጌርና ኢትዮጵያውያን ክንጥቀሚና ምስ ኤርትራ በዓልና ንፈልጦ እዚ ወዲ መጽኢሉ ጃብ ኢትዮጵያ ዘሎ ንፉእ ሰብ ካንሰር ሂቡሉ ካንሰር ይቃልላሉ ንምንታይ ሂብካ ንምንታይ ሰላም ጌርካ ይብልዎ ኣሎ ኩይና ስለዝደሊ እኮ ኣይጸገመን ህዝቢ እንታይ ዝደሊ ዘሎ ብሕጁን ኣይፈልጥኒ ኩይናት ይደሊ ኩይናት ይደሊ ብረት ከነበኩም ኢና ናብ ኬንያ ኪዱ ናብ ጅቡቲ ኪዱ ጅቡቲ መሬት ኢትዮጵያውያን ባላኩ ወደብና ኢትዮጵያ ጅቡቲ ኩይናት ዝደሊ ኢትዮጵያዊ ሎ አጽዋር ገንዘብ ከነህበኩም ኢና ናብ ጅቡቲ ኪዱ ሙቱ ስኻትኩም ነህና ሞት ሰይትኩም ኩይናት ሰልችዩናሎ ነገር አይነደለኒና بفقر كنتقمينا كنسرحينا ازينا نسرح دلنا نقالس دلنا يس بعدما كانسر تغواحيفولون ኢሳያስ ጅናበይ ከህባ እጅ ቀደም ባድመ ወያነ አሜሪካ ይብል ነይሩ ህጅ ካምንታይ ክሽነግ ኢሳያስ ባድመ ተዋሂባቶል አንታይ ህጅ ካንታይ አይነት ምክንያት ከምጻልና ኢሳያስ ማንንም ሰባይ መረጡን ቀዳማይ ነገር ነአና ምርሃና ይሉኝ ኢሳያስ ዝመረጹ ይለን ኤርትራን ባላ አብኢድ ኤርትራዊት ማህደር የለን ነህና ኤርትራውያን ኢና ዝብሉ ተኾይኖም ይምጹልና 27 ዓመት አውሽት ኤርትራን ኤርትራዊ እንታይ ከም ዝገበሩ ይዛረቡ ደርጊ አይገበሩን እዞም ሰባት ዝገበሩ በደላት ደርጊ ይገበረ አውሽት ኤርትራ እዚ ተሐቂ ትግርኛ ይዛረቡ ክዳን ኤርትራ ተከዲኖ ማሎ ኤርትራውያን ተመስይሎም ካብ 1960 ደን ክሳብ ሕጂ ኤርትራዊ ይኩስሩ የቅንጽሉ ለዳከሙሎ እዚ ስርሆም ናይ ባል ኢሳያስ መቀጸልታ ናይ ደርጊ ኢሳያስ አፈወርቂ ሕጂ አኺላላ እቲ ድራማ ተፈሊጡሎ ኤርትራውያንም ፈሊጦም አለ አብደገደለው ስለዚህ ክትሕወስ ምስ ኢትዮጵያ ይካዓለኒ ፌዴሬሽን ኮንፌዴሬሽን ክትገብሩን አይካዓለኒ
مستغراين كتحوس أيكالني دوبك تهانتي صالة إزاي أنهنا سرهنا كاكل تعمت أبكسركم أتي الله دو هجيخا تاقوامكا ناس مساخا زرباي لنجي نبومولو دغزلو إيرتراي مهورات تأكيبهم مرچ أيقبرو قوام يتصحف نحنا انسسا زغدا ما يكونان ببترك نمحادرجي إساياس يا أخلكاي بسلام ناب تግራይ ካትከይድ ምስ ገንዘብ ካዋረካ እዚያና ደሊናጅ ኣብ ስደት ንበሌሉ ምክንያት የለ ንስኻ ብሬን እንዳትቆስካ ኤርትራ ያምጻኻያን ኩሎም ኤርትራያን መይቶምላ ነታ ኤርትራ ህግደፍ ዝባሃል ውድብ ተቃሊሱ ያምጻን ህግደፍ ማለት ናይ ተጋሩ ውድብ ድህሪ G15 ህግደፍ ዝባሃል ናይ ትግራይ ውድብ ናይ ኤርትራ አይኮነን በኤርትራውያንን ዝምራሕ አይኮነን ስሩሁን ኤርትራዊ ምቅታል ምድኻም ኤርትራዊ ከይሰርሕ ኤርትራዊ ከይመሃር ኤርትራዊ ከይወጽእ ንኤርትራዊ ልሙስ ዝገብር ውድብ ናይ ኢሳያስ ተንቤናይ ውድብ ህግደፍ አገልገልቱ ካ ሐቅ መስሎም በስምኢት ሻዕቢያ እንዳመሰሎም ዝድግፉ ኤርትራውያን አሉ መሻኪናትዮም ሃንጎልካ ስለዘካራካ ህግደፍ ንዓና ይወክለን እዩ ህግደፍ ንኤርትራዊ በብ ዝኸዶ ዝቀንጸል ውድብ እዩ አቦ ህግደፍ ወዲ ወያነ እዩ አቦን ወደን ምክልቴኦም ስርሆም ኤርትራዊ ምቅንጻል ኪዶ አበስመራ ኪዶ ካብላ አለክስ አብታ ተጋሩም ሂዞም ማደሉ ናሃደ ኤርትራዊ ከቀትሉ ከማን ህጋዊ መሰለ ይብሎምን ተጋር ስደተኛ ናይ ትግራይ አለ ተጋሩ አይኮንኩን ጸለይ ስርሆም የጸለዩ አብ ኤርትራ ዘሎ ተጋሩ አብ ኤርትራ ተወሊድካ ኤርትራዊ ተመስልካ ኤርትራዊ ተጸነታለኻ ኢሳያስን ደገፍቱን ህጅ ተሸኒኩም ዶ ገና አሉ ገና ክንራኸብ ኮይና ኩላ ህዝብ ኤርትራ ካሙሉ ዓለም ተጠርኒፉ አብ ኤርትራ ካአት ዩናይትድ ኔሽን ዲም እዞም አይሲሲ ዝባሃሉ ዲም አሜሪካ ለብሙሎም ተዓዲዮም አስመራ ካአቱም ህዝብ በነጻናቱ መራህ ከመረጽ ኢትዮጵያ ጸገማ ይኮነት ነህና ለና በኢትዮጵያ ከንከይዲና ህጅ ከመጌርና በሰላም ከኤርትራ እንጥቀም ነህና እንፈልጡ እስኻትኩም ኩይናት እንዳማሐስኩም ዘዝተወለደ መንእሰይ አብ ኩይናት እንዳበልኩም አሞዳታ ስልጣን ነው እንዳሐብኩም ትድራማኩም ክትጻወቱ ይኹም ክልተ ወደብ አለና እዚዮም አያንብሩን እንዳተባለ ናአና ህጁን ክትረግሁ ክትጻወቱ አይካአልን እዚ ወዲ ዋላ በኢትዮጵያ ዘሎ ናአና ዘይሰማዓና ተኾይኑ እዚ ህጅ ሐድሽ መጽ ዘሎ ክቀየሩ ይንሱን ካለ ነገር አለ ዘይትፈልጡ አይነ ነገረን ህጅ አይተሰሙናን ይኹም ንገብሩ አይደሉን ይኹም ህጅ ነህና ከንእዘ ኮይኑ ውህዳት ንዝበዘሐ ክገዝኡን ክረጽኡን ክቀትሉን አይካአሉምን ነህና አንጊስናኩም ነህና ግብር እንዳከፈልና ናአና እንዳቀንጸልኩም አባና ከተሐሩ አይካአሉን ህጅ ዘመን አብቂሉ እዚ ጊዜ አይፈቅደልካኒ ዝተማሐረ ዝነቀሐ መሰሉ ዝፈልጥ መንሰይ መጽኢሉ ዘመን አይፈቅደልካኒ ህቶናትና በሰላም ነንበሪ ነቶም ገዛአት ይኹን ነቶም ዝገዝኡ በማዕረ ሃገርና ዲያ ካብታ ሃገርና ካአሎ ካብ ዝባሃል ነገር እድላ ተጠቀምቲና ካብ ህጊ ካብ ሀብታካ ጸጋታታ ከንማቀሊና ህጂ ሲልካ ከምበጊ እንዳተጓሰኻ ናብ ኩይናት ናብ ዘዝ ተማሐዘ ኩይናት ናይ ሀብታማት እንዳኸድና ንመተሉ ዘመን አይኮነንች ባድመ ጌርካ መማሐሪና ይናና ህጂ ካብ ጅቡቲ ከይደክ መተልካ ተኾይነ ከሪኤካ ናብ ከሰላውን ከይደ ዝመተልካ ቢንያም ወይካ ካልተሎ ክርኤ ኣብ ክሳድኩም ሰንሰለት መጽያላ ህጅ ስደተኛታት እታ ሚግሬሽን ናይ ኤርትራ ኣብ ቀረባ ከንህዛንዲና በባዕድኹም ክትከዲኹም ንኤርትራ ዝጸልቅ ክኸይድዩ ኤርትራ ዘፍቅር ኣብ ኤርትራ ይነብር አነ ኢትዮጵያ ዝብል ናብ ኢትዮጵያ ክኸይድ አነ ኤርትራ ዝብል ኣብ ኤርትራ ይነብር ሽግር ኣብ ኩሉ ክፍታይ ዋላ ኣብ ኢትዮጵያን ንኢትዮጵያ ዝጸልቅ ኤርትራዊ እንድርሃልዩ ዋን ወይ ናብ ኤርትራ ክስጎግ ክኸይድ በሰላም መስካሱ ሻህበል ሰላም አድሊሉ ህጅ ኣብቲ ቦታ ቢዝነስ ንምግባር ሰላም ቀዳምነት የደሊ ሰላም ዘደሊ ተኾንካ ነቲ ካንሰር ሰርጀሪ ክትገብር አለካ ፖለቲካዊ ሰርጀሪ ግበሪ ፖለቲካውን ሰርጀሪ ግበር ሻህ ኤርትራዊ ተጸለውን ኣብ ትግራይካ ኤርትራዊ ተጸለን ኣብ አዳም ሐራኻ ኢትዮጵያ ተጸላን ኣብ ኤርትራኻ ኮሚ ማለት ህጂ እዛ ጊዜ በጣም መሻኪናት ሰባት አለው ባድመ ወያነ ገዲፉ አሉ ክባሃል ከሎ አይነገረኩም እኔ ባድመ ካብ ወያነ ካብ ባድመ ስለዝወጠ አመንጎ ክልቲኦም ዘሎ መራሃት ሽግራቶም ሜቢ ማለት እዩ ፈቲያ መንበር አውሽቲ ኤርትራ ዘሎ ህቶ ኣብ ልዕሊቲ ኢሳያስ አፈወርቂ አይተፈተህን ለውጡን አያመጽን እዩ አውሽቲ ኢትዮጵያ ህዝብ ኢትዮጵያ ካን ወያነ ያሐትታሉ ሞዳታውን የብሉን ተቃልሲ ባድመ ወያነ ካብ ኢትዮጵያ ካብ መሬት ኤርትራ ስለዝወጻውን ሰላም አያመጽን እዩ ክልቲኦም ገዛአትዮም ዝነበሩቶም ኣብ ኢትዮጵያ ዝነበረ ገዛይ ህዋህን ብሎ ንሱ ሽግሩ ምስ ኤርትራ ፈትሕሎ ማለት ምስ ኢሳያስ ጥራይ ህዝብ ኤርትራ ኣብ ልዕሊ ወያነ ህቶሎ ህዝብ ኤርትራ ኣብ ልዕሊ ኢሳያስ ተንቤናይ ህቶለዎ እዚ ክፈልጡሎም ክልቲኦም ማለት እዩ ህጂ አቢ ንሳቶም ነቲ ዝሰርሑ ርስሓት የጽርሎ ማለት እዩ እሳቶም ዝተከሉ ርስሓት ካንሰር የጽርሎ ይጉህፍቲ ናቶም ካንሰራት ይእድላሉ
ባድመ ንኢትዮጵያ ጠንቂያ ምዕባለ ኢትዮጵያ ጠንቂያ ያ አያስጉም አያሰረህ አያና ንህዝብ ኢትዮጵያን አያናበር ዝበለት ንሽተይ ሐመድ ዝኾነት ከተማ ሐመዶም ኤርትራውያን ሂቦም አለው ማለት እሳተ ኮይና ጉዳይ ስለዚህ ክንሪኢና ተሐቀኛ ካርድ በህጅሃ አብ ኢትዮጵያ ዘሎ ሽግር 50% ወሪዱሎ 50 ገና ከቀጸል ይገናሉ ቃልስ ብዙይ እዝወድ ይሰርሃሉ አብ ኢትዮጵያ ሰረጋጋ ሰላም ተሎ አብ ኤርትራ ሰላም አለው ማለት አይኩን አይከህሉን የለም ኢሳያስ ከመልሳለው ዝገበራ ስልጣን ከረክባለው ነህዝቢ ህዝባዊ ግንባር አኔ ኢሳያስ ሃንቲ ኩይናት ወሪዱ ተቃሊሱ ዝመጸላ ብሬን ይላ ሃንቲ ኩይናት አይተካፈለን ኢሳያስ አፈወርቂ አብ ምስሊና የተጋደልት ተሳይሉ መጽዩ መጻይና ዝልኩት መጻይና ዝልኩት ናጽነትና ዝሰርቅ ሀብቲ ኤርትራ ወሲዱ ናቤ ከም ዘገእዞ ዘይፍለጥ መን ይመራ ይኻና አይ መጽኻኛም ትብለለ አነ መሪ ጸየው እንታይ ወዲኡልና ኢስራ ዓመት ሰርሂ እዚ ሰባይሲ እንታይ ናአና ምጽዩልና ኤርትራውያን እዚ ኮይና ናሓት ደለና ውልቀ ሰብ ትናቱ ህይወት አይኮን ንሰው ደለና ኢሳያስ ናአና እንታይ ገይሩልና ደሎ ሂሳብ ንግበር ኤርትራውያን ኢሳያስ አምላክ አይኮነን ሰብዩ ከማና በግብሩ ኢና ንጸለው ደለና እንታይ ናአና ወዲኡልና አለው ንኤርትራሲ እንታይ ገይሩላ ኢሳያስ ከመጀመርታ ታሪኩ መን ኢሳያስ ንሐርነት ኤርትራ ከቃለስ በረሃ ወሪዱ አይወረደም ሐሶቲው ሐርነትና መስመጸኸ ሂቡና ዶ አይሃበን ቀቲሎ ማለንቶም ምስሉ ተቃሊሶም ዝመጹ አብ ቃልሲ ተወጥዩ መጽዩ ናአና ዝበለ ደሎ ሰብ እላሙ ካሉ ይነሱ አና አይኮንኩን ዝብል ሰብ ተኮይኑ ሰባይዚ ወጪ ይዛረበና አይመረጽናዮ ናአና ይሳቀየናሉ አብ ኢትዮጵያ ኤርትራውያን ይኹም ይሉ አስግጉና ንብረትና አክቲሩ በቶም ደቃዱ አብ ኤርትራውን የኤቲዩ መንበር ከልዩና ህጁን ከይናቱ ዝከልከለ ሰቢ ኢሳያስ መኒ ማለት እዩ ትግራዋይ ይብሉለው ሰበይቱ ትግራዊት ነሱ ትግራይ ኩሎም ነዚኻ ዝሕግዝ ወደለው እዞም ደቅናትና አድም ደቃከሉ ጉዛይ ሂዘኩም አለኩም ናአኩ አበዲያት ፈልጣ ስኻ ጓላከሉ ጉዛይ ያዶ ወድ ከምዚ እንዳበልከ ናአና ከተወዳዕና ህጁን ደቅና ከተወዱልና ህጁን አይንደለኒ ነው ሐቅ ከተወጻይ ህጅ ስደተኛ አብ ሓንቲ ሀገር ክገዝእ መሰል የብሉን ስደተኛ ከማን አይኮነን አነ ነባላይ በቦይን በደይን ኤርትራዊ አብ ኢትዮጵያ ተወሊደ ስለዛአበኹ አብ ላዕለዋይ መዝነት ናይ ኤርትራ ስልጣን ከህዝ መሰል የብለይን አብ ህጊ ስልጣን ዝዋብ ሓንቲ ሀገር በዲኡን በቡን ሸዋዕት ተወለዱ ኢቭን አብ ኤርትራ ተወሊዱ ዘአበየ ይብሎ ካብ ዝወጻይ አይከዓለኒ አብ ታሃቱ አይ ቦታ ይካትሰረ እዚ ስለዚህ ኢሳያሱን አብ ኤርትራ ስልጣን ከዛ ይገባውን መሬት ንደቅ መሬት ንብሎ እዚው ሀገር ከተማሃደር ዝግባአ ንሀገር ከሐሊላ ዝኽል እቶም ኔቲቭ ዝባሃሉ ደቀባ ዝባሃሉ ጥራይ ህጁን ስልጣን ናብ ደቀባት ከመለሳሉ አነ ምረጹኒ አነ ከምዚ ሀቡኒ ኢላይኩም ኩን እታ ሐቅ ክትወጽ ተሸኒካ ህጂ አይትነብርን ይሃ ዳሲት ኤርትራውያን አብ ስደት የምደለው እንዳ ህግደፍ ዝርዳአኩም ተቆይኑ ማለት ናአሁን ፎይሎ ኩሉ ሰብ ሐዲሙ ሀገር ባዶ ጥራ ሀገርኩማ ናትኩም ድራማ ከተጻወቱ ነህና ኢስራ ዓመት ተጸቢናኩም በባዶ ማለት እዩ ኦኬ ሀገርኩም ተሐኒ ጻላ ተዓድኩም ኤርትራ ኡና ኮይናለ ህጅ ከንታይ ተሪፉኩም ደሎ እንታይ ተሪፉኩም ህጅ ሀገር ሂስኩም ደጋና ቁማር ከተጻወቱ ነው ሀገርኩም አይኮነት ናብ አድኩም ትይዱ ንበላለ በግልጽ አይተሰሙን ይሁን በግልጽ ከነዛረቢና ኦሬዲ ወጪሎት ሚስጥር አብ ከሳድካ ገመድ ኤቲናዶ ሐዲም ከጅ ወጪኸለህ ገና ክትወጪኻ ከባድም ወጪኻለህ ካብካልም ካብ ኤርትራውን ክትወጪኻ ቀሊል ባድም መሙጻ ሶሉሽን አይኮን ገና ካብ ኤርትራ ትወጽሉ መገድ ከንሰርሂና ብዙ አይነት ቃል ስሉ አብ ብዙ ቦታ ቃል ይግበራሉ ካብ መሬት ኤርትራ ወጪኻለህ ሙሉ በሙሉኻ ካብ አስመራ ቤተ መንግስት ክትወጪኻ ናብ ትግራይካ ክትከይዲኻ ከባድም መሙጻ ሶሉሽን አይኮን ካብ ቤተ መንግስት አስመራውን ክትወጪኻ ናብ ትግራይካ ክትከይዲኻ ኩሉ ዝገበርካዮ በዓልካ ይኻ ኩይና ዝማሐስካ በዓልካ ንወያና ምጽኻ ንኤርትራ ዘፍረስካ በዓልካ ይኻ ህጁን ኩሉ ትገብሮ ዘለኻ ንስኻ በዓልካ ይኻ እዚ በዓል አቢ መጽዮም ደሎ ናትኩም በዓልኩም ትገብሮ ድራማ እዩ ኩሉ ንፈልጦ ኢና አና ከተታሉ ልጅ አይተኸሉን ይሁን ወዲኹም ይኹም ተጋሩ አብ ኤርትራ ወዲኹም ካብ መጀመርቱን ሸንሻተ ሜትን ሱሳናደን በረኻ ኤርትራውያን ከከዱ ከሎ ናትኩም ቃልሲ አይነበረን ናይ ኤርትራውያን ቃልሲ ኣብቲ ቃልሲ ተወጤኹም መጽኹም ኤርትራውያን ተመስልኩም ኣብቲ ሳን ሸዋተን ነዞም G15 አቢልኩም ታጾታ አባት ወዲያ ኩይናት ወሊኻ ነኦም በሊኻ ህጂ ተጻዊትካና ሐንሳብ አጋዚያን የበለኒ ሐንሳብ አንድነት በለኒ ሐንሳብ ኮንፌዴሬሽን ትብሉ ህግደፋውያን ይሁን why because of
ወያነ ኢትዮጵያ አቱ ይሰርቅ ነይሩት ይወይሚ 7 years ኤርትራ ካተአኑ ነይርካ ምክንያቱ ናዓና የነበረን ትቃል ሰኸውን አስሪካ ይህብቲም ካለኻ ደቃ አደኻ ኤርትራዊ ኡና ጌር ካለኻ ህጂ ኢትዮጵያን ካብ ድቃሶም ተበራቢሮም ወያነ የሳጉጉ ስለደለው ካብ መሬት ኤርትራ ንውጻኤል ካጅ ተውጽልኻ ሪሊ መን ከነዓኻ ገድፈካ ኢሳያስ አፈወርቂ ማንም ሰብ ሰላም ተደሊኻ ናብታ አድኻ ኤርትራውያን ኣብ ስደት አለው ኣብ ኤርትራ ይኩኑ እንደለው ኤርትራውያን ኣብ ግዳም ደለው አድና ረክበና ይብሉኻ አለው ወያነ ዋሽንግተን ባድመሃ ገዲፍካ ናብ ትግራይ ካኪ ትግራይ ተሃኒጻትልካለ ህጂ ታ ኤርትራ ንደቀባት ኤርትራ ረክብ እዚያና በግልጽ እንዛረባለና ዝርዳእክ ተኾይዱ ህጂ ምእሳር ኣብ ኤርትራ አቲኻ ታዝቶለት ካለ አዲ ኤርትራዊ ምቅታል ምቅንጻል ክፍዓት ምግባር ኣብ እስራኤል ኣብ ሙሉ ዓለም እዚ ሶሉሽን አይኮነን ከነህግዘኩም ትደልዩ ተኾንኩም ሃገርና ልቀቁልና ንብላለና ነዞም ህግደፋውያን ማለት ኖ ተኾይኑኻ ጸጋም የለን ደርጊ መጸኩም አለጅ ቃልሲ ከቅጽል ከነህግዞም ኢና አጋንንቱን ከነህግዝና ኤርትራውያን ከም ዘይኮንኩም ሰሚርና ወዲና በታ ትገብሩ አገብሩኩም ኣብ እስራኤል ቆልኡት ተቃትሉ ባል ኢሳያስ ቆልኡት ደቃ 18 ዓመት ይቃትላሉ ኢሳያስ ደው ዘይብሉ አይናይ ናይ መንግስቲ ኤርትራ አምባሳደሪው ዜጋ አይትቅተሉ ኢሉ ዘአወጀስኪ ምሁራት አበሎናትኩም ምህሮ ተማሂርና ለኹም አምባሳደራት ኢና ምሽ ትብሉ ለኹም ዜጋ ነነህድሉ ክቃተል ከሉዳ ናይ ባሐቅ ኤርትራውያን ተኾንኩም ንኤርትራ ተሃንጹ ተኾንኩም ዳ ንምንታይ ደው ዘይተበሉ ነዚ ሰብ ስሚቱ እንዳኸደ ሰብ ይቀትላሉ ዋይ በፖለቲካ ሰብ ይቀትል አይቀትልን ጊላ ይውን እንዲ ካብታ ሀገር ዋላ አንተ እዚ ኩሉ ክግበር ሲልኩም ትልዩ ደል እንታይ ኢላማኹም ኤርትራዊ ክቃተልልኩም ስለተደልዩ ንምንታይ ታዓባይ ትግራይ ክትመስርቱ ስለተደልዩ አና ይቀትለኒ ናትኩም ጉርሒ ቀድመ 2 ዓመት ይፈልጠ ኤርትራዊ አሻይ ንኤርትራዊ ናሃው ይቃትሉሉ አይፈለጠን ክሳብጅ ሃደ ማዓልት ክርዳ አካይ እዚ ብሙሎም እቲ ቀታላይ ኤርትራዊ እቲ ዘቀትል በዓል ሃንጎል ትግራዋይ ኣብ ኤርትራ ተወሊዱ ዛአበየ ትግራዋይ ነማን ይቃትሉሉ ነቶም ደቀባት ኤርትራን የቀነን ህልሎም ይቃትሉሉ እላማሎም ንሳቶም ሃገሮም ያንጹሉ ዛ አሻይ ዝቀትል ደሎ ሃው بفلتات دقف بفلتات تقاوم حاوخا اي تقتل اتناتكا كوينات مستي ناي دق سبات سنه حسابي منبر مستي اب اكالو وي مسغوم ايكونن ولا ايساياس نبالو اب حنغولو مستي زلو حسابينا نقالس دل نبر نو مقتالون ايكونن ايندلين 74 زغبر اب سباي ايد ليناني ولا منسي زيكون ايد ليناني وديولوس تقاليسو እንዳቡኡ ህልም እንዳቡኡ ገይሩ ሃኒጽሉ ዜጋታቶም ይሄሩ ተጋሩ ይህብቲ ሙሉ ኤርትራ ኡና ገይሩዋሉ ኡና ሙኻንካ ዜሮ ሙኻንካ ኤርትራ ሂጂ ተቀበል ዜሮ ኢኻ ሃንጎል ይብልካን ተጻዊቶ ምልካም ከበረሃ ክሳብጅ ተበራበረጅ ስማ አይድሊን እዚዮም ሰባት ዚያተም ሐነ መፍዳይ እዚዮም ሰባት ዚያተም አይድሊንም ምስታዋሩቁም ዝሰረቁዎ ናብ ትግራይ የሚሄዱ ዛሲት በግልጽ እንዛረባለናጅ ኖ አይነደልን ዝብሉ ተኾይኑም ካለ ሐዲስ ጾታሉ ወሄጃሉ ከመጾሚ ፈትዮም አይኮኑ እንጂ ካመሬት ኤርትራ ካፕት በመለታ ኤርትራ ሃዲሞም ወጽዮም ደለሆጅ ፈትዮም አይኮኑ ንፈልጦይና እሶም ዘሐስቡ ህዝብ አይፈለጠና ንሎም እንደም ፈሊጥና አለና ህጁን ካመሬት ኤርትራ ወጽኹም ወደለሁም ታሰንሰለት ወህጅ አክሳትኩም ስለተአኪው ስለተልከሙን ይሁም ህጁን ንብል አለና ወያነ ካባድ መጥራ አይኮኑ ካቤተ መንግስት አስመራን ኮልጽዩ መሬት ኤርትራ ነቶም ኤርትራን አሙሉ ስደት ዓለም ዘሎ 40 50 ዓመት ገይሩ ዘሎ ኤርትራዊ ተአኪቡ ቁዋሙ ቤት ፍርዱ መራሃዩ ከመርጻሎ እዚ ክትገብሩለኩም አይትገብሩን ይኹም እዙን ቀሊልና በአይሲሲ ናጅን ኸይ ደረጂ መልማን መህዛን የለም ናአና ሂስኩምና ደለኹም ብድኹም ጎንናይ ህጅ ግን አይሰረህኒ እንዳቀተልኩምና ሲንምንታይና ሐዝነልኩም እንዳቀተልኩምና ናሐዝነልኩም ምክንያት የለም ኤርትራዊን አይኮንኩም ኤርትራዊ አይቀትልኒ ጸላይ ትራይ ደርጊ ዝቀትል ደርጊ ምስተሰዓረ ተሰማሚኦም ኢሳያስ ነታ ቦታ ተኪኡ ኸይዱ ኢሳያስ ጸልኡ ምስ ኢትዮጵያውያን አይኮነን ርግጸኛ ምስ ኤርትራውያን በሙሉ ዝገበሮ ንኤርትራ ምዕናዊ ኔሽን ዲስትራክሽን ንብል ሓደ ዝተማሃረ ዝተሐነጸ ዜጋ አምጻለይ ካብ ኤርትራ የለን በሎ ይዝብል በሎ ማለት ብዙ ጊዜ ዘይተማሃረ ደንቆሮ ሰብ በሎ ቀተሎ ዝብል እሶም አምባሳደር ማለት እንታይ ዲዩ አምባሳደር ማለት ህግ ዝተማሃረ ዲፕሎማሲ ዝተማሃረ እዩ ህዝቦም ንክቀተሉ ከሐሳ ጋር ነፍሲ ክንከፈሊና ኢሉ ተዛሪቡ ዝብል ኣብ ምስሊ ርእዮ ደለኹ ታ ቪዲዮ ይደል ያለኹና እንደር ኢሉ ንሱ ከቀደሚ ማለት ምክንያቱም ኦሬዲ ኣብ ልዕሊ ህዝቢ ዜጋ ኩይናት አውጅሎ ዛ አምባሳደር ወይ ይቅረታ ከሐትቲው ወይ ከህደን ንሱ ንባሉ ምክንያቱም ነህና ጸላአቲና ይብሉሎ በግልጽ ይእመናሉ
ህዝቢ ቅተሉ ጋር ነፍሲ ክንከፍልና ዝብል ተኮይኑ ሓደ ሰብ ይንሱ ዝበዘ ህዝቢ ብውህዳት ካብ ዝቅተል ነቶም ውህዳት ቀቲልና ሰላም መርካብ ይሕሸና አቀይዶ ያስ እዚ ሳይንስ እቶም እንደ ዘዋሃዱ ሚሊዮናት ካብ ዝቀትሉ ካብ ዘሳቂዎ ነቶም ውህዳት ቀቲልና ሰላም መርካብ ይሕሸና ብቁጽር ነህና ንበዝህ እሳቶም ይውህዱ ስለዚህ ክንፈራ ከንረድ የብልና ተጋሪም ንባዓሎም ናይ ወያነ ተጋሪም ኤርትራን አይኮኑ ስለዚህ ደህርጂ ዘፍራሐና ነገር የለን ዘረእደና ነገር የለን እቲ ብርሃን በሪህሎ ህጅ ተከባቢርና በህጊ ሰጥኢልና ንነብረላ ዘመን ትመጽ ያለ ህጅ እሶም ዝወልኡ ኩይናት ዝመሐዝዎ ሰንሰለት ኣብ ክሳዶም ተመሊሳ አትያለ ኣብ ኢትዮጵያ ኩይናት ጀሚሩሎ ደው ዘይብል ኩይናት ደው አይብለኒ ክቅጽሉ ይኻ ኢትዮጵያናቶም ቃልሲ ከገብሩም ኤርትራውያን ካብቲ ናይ ቅድሜ ጅል ፀንጽዋይን ላሎይ እንደይኮነ ብሕጂ ብፍልጠት ኩይናት ክንጅመሪና ኣብ ልዕሊ ሕግደፍ ናብ ትግራይ ክሳብ ዝኸይድ ኣብቂሎ ሕግደፍ እርግጸኛ ኢትዮጵያ ይረግጻኒ ርግጸኛ አይረግጽዋኒ ሬሳታቶም ሂዞም ክምለሱ ተዘይኮይን ብተአምር ሕግደፍ ክሳብ ዘሎ እዚ ዘሎ መንግስቱን ኣብ ኢትዮጵያ ዘሎ መንግስቲ ቢዝነስ ካብ ኤርትራ በፍጹም አይገብር ነህና አይነፈቀደኒ ነው ቁማርጅታት ክልቲኦም ህዝቢ አጥፊኦም ንብረትና ብደውና ዝስረቀሉ ምክንያት የለም ተጋሪዮም አይወክሉናንም ንበላለና ኤርትራውያን ካብ ኤርትራ ዘሎ ትግራዋይ አይወክለናኒ ንአና ከጽነት ዝመጸይ ሀገርና ሂዙ ለኩጽሎ ኢሳያስ አፈወርቂ ካብ ኤርትራ ባድመ ተዋሂባ አይተዋሃበት ንክልቲዮም ቁማርጅታት ሽግሮም መፍትሕ እምበር ንህዝቢ ኤርትራ ይኹን ኢትዮጵያ ወላ ሓንቲ ንኢትዮጵያውያን ካንሰር ከይዱሎ ንኢሳያስ ካ ነህቢኡ ተዋሂቦሎ ዝሽነገላ ዝነበረይ ኢሳያስ ወጊፉሉ ሕግደፋያን ወጊፎም አሉ እዞም በስሚት ድግፉ ንባልኩም እንደ ሕግደፍ በፍልጠት ደግፍ ንጸላአትኻ ትድግፍ ደለኻ የህዋትካ ንክቅተሉ ኢስራን ሸውዓተን ዓመት ሰሪኻ ካብበረኻ ጀሚል ካምበር ጊላ ንብል ደለና ብኾሚ አነ ሐዋይ አይቀትለነ ኤርትራ አይቀትለነ ፖለቲካል ሳይንስ ናተይ ካልዩ ምስማንም ሰባ ይራከበኒ እዚ ግን ጸገም አይፈጥረለይ ንምሰብ ዲሞክራት ኩን ሪፐብሊካን አይ ዶንት ኬር አነ ሰባ አይቀትለነ መሰለይ ድላይ ከአምን አገዲደ እመን ይለካ ይበልኩኸን አገዲደ ወያነ ሰዓቦ ይለካ ይበልኩኸን አገዲደ ሕግደፍ ሰዓቦ ጽላዩ ይለካ ይበልኩኸን ሕጁን ዝዛረቦ ደለኹ ሐቂዩ ሐቅ ክሳብ ዝኾነ ክትቀበሉ ይኻ ጽላዓትካ ኣብ ሕክምናኻ ቴኬር ግበሮ መድሃኒት አሉ ናይ ሕክምና ውሰዶ ዛሲት እሱ ናትካ ሐማንበር ናተ አይኮነ ኤሌክትሪክ ትጭብጥ ደል ይጨብጥ ናትካ መሰል አና ገዲደ ጨብጥ አይበልኩን እጂ እዞም ባድመ ተዋሂባትና አላይልኩም ሆሆ ትብሉ ናቲንግ ናአና ነኤርትራን ወላ ሓንቲ ባድመ ካብ መጀመርታ መባእሲ ይኮነን ካብ መጀመርታ ናብ ኩይና ዘእቱ ከም ዘይኮነ ንፈልጥና ኤርትራን ስለዚህ ሲኢሎም ይጻወቱሉ ገዛ ጾታ ናይ ቆሉት ምሻል ኮሜም ዝጻወቱ ደሎ ሲኢላ ንራዮም እንታይም ዝገብሩ እንታይ ገይሮምና ንግድ ኣብ ኢትዮጵያ መጽኻለሃ ህይወት ኤርትራ ያበላሽ ኣብ ኤርትራውን ዘ ሴም ቲንግ ከማ ሄጁን ኢስራ ዓመት ናይ ንጽቤኩም አለና እንደ ሕግደፋውያን ኣብ ኢትዮጵያ አኪቦሞም ደለው አርቲስት ዝባሃሉ በሙሉኦም ኣብቲ ሽግር ዘይነበሩ አፍልጦ ዘይብሎም እቲ ሽግር ዘይተንከፎም ንብረቶም ዘይተሰረቀ ዘይተሰጎጉ እዚኦም አርቲስቲዮም ኢትዮ ኤርትራ ከነረቀይና ኢሎም ዝልፍልፉ ደለው ኩሎም ናይ ደቂ ወያነን ሕግደፍን ተወከልቲዮም አይውክሉናን ዝተበደልና ንህናይና ሽግርና ንፈልጦ ንህናይና እዞም ሰባት እዚኣቶም ንባዕሎም አይውክሉና አይመልከተውምን አይተባአሱ አይተተንከፉ አይተሰጎጉ ኣብ ጉዳይ ኢትዮጵያ ኤርትራ ዝባሃል ንባዕሉ ክዛረቡ አባና አይከሉንን ናትና ጉዳይ ንህና ክንሓቶም ኢና ብሕጊ ኣብ ሕጊ ዓለሚና ናሓቶም ወያነን ሕግደፍን አይሲሲ እንታይ በለበሉን ጽቡቅ ጌርና ክንፈርመሎም ኢና ንብረት መልሱ ዝቀተልኩሞ ካሓሱ ስልጣን ናብ ህዝቢ አረክቡ ሕግደፋውያን ወያነ ስልጣን ናብ ህዝቢ አረክቡ ኣብ ኢትዮጵያ ዘክተልኩምና ንብረትካ ንስኻትኩም ይሆን እንዳ ኢሳያስ ተንቤናይ አረክብ መልሳ ኢስራ ዓመት ምስካ ሓሳ አመልስ ኢስራ ዓመት ሓጎስና ጥዕናና ይኹን ሰሪኩምና ንስኻትኩም በአኹም ዘይተጸለለ ሰብ የለን ካሓሳ ይግባአና ተከፍሉ $1,000,000 ሕጂ ተጸለሉ